ሰላም ንዓኻትኩም ብሩኻት ብስም ጎይታናን መድሓኒና የሱስ ክርስቶስ ኣብዚ ዘለኹሞ ሰላም ይኹን። ሎማዓንቲ ኣብዚ በዚ መስኮት እዚ ተቐልቂለ ዘለኹ ምኽንያት ብምኽንያት ቤተ ክርስቲያን ኣዊጃቶ ደላ ናይ ጾም ጸሎትን መደብ እዩ። እሱ ድማ ካብ ሰፕተምበር 25 ክሳዕ ኦክቶበር 6 ን12 መዓልቲ ዝኸውን መደብ እዩ። ስለዚ ኣብዚ መደብ እዚ እንታይ እዩ ዕላማና? ንምንታይ ኢና ንጾም ዘለና? ነፍሲ ወከፍ ሰብ ድማ ብፌስቡክ ኣቢሉ ብተፈላለየ ሜድያ ኣቢሉ ነዚ ዝሓብረና ዘሎ ሰብ ንምግላጽ እዩ። ኣብዚ እዋን እዚ ንጽልዮ ዘለና፣ ኣብዚ ቅንያት እዚ ንጽልዮ ዘለና፣ ከም ኣርእስቲ ሒዝናዮ ዘለና፣ ከምቲ ብመሰረት መጽሓፍ ቅዱስ ኢሳያስ ምዕራፍ 6፣ ትንቢት ኢሳያስ ምዕራፍ 6 ካብ 1 ጀሚሩ፣ በታ ንጉስ ኡዝያ ዝሞተላ ዓመት ኣነ እግዚኣብሔር ኣብ በሪኽን ልዕል ዝበለ ዝፋን ተቐሚጡ ከሎ ርኤኽዎ። ዘፈራት ልብሱ ኸኣ ነቲ መቕደስ መሊእዎ ነበረ። ኣብ ልዕሊኡ ድማ ሱራፌል ቆይሞም ነበሩ። ነፍሲ ወከፎም ሽዱሽተ ክንፊ ኣለዎ። በቲ ክልተ ንገጹ ይኸድኖ፣ በቲ ክልተ ድማ ንእጋሩ ይኸድኖ፣ በቲ ክልተ እውን ይነፍር ነበረ። እቲ ሓደ ኸኣ ነቲ ሓደ፣ "ቅዱስ፣ ቅዱስ እዩ እግዚኣብሔር ጐይታ ሰራዊት፣ ኵላ ምድሪ ብኽብሩ መሊኣ ኣላ" ኢሉ ኣድሃየ። ብድምጺ ዘድሃዮ እቲ መሰረት ልዳውት ኣንቀጥቀጠ፣ እታ ቤት ድማ ትኪ መልአት። ሽዑ ድማ ከናፍረይ ዝርኹስ ሰብ እየ፣ ኣብ ማእከል እቲ ከናፍሩ ዝርኹስ ህዝቢ ኸኣ እነብር ኣለኹ። ወይለይ፣ ኣዒንተይ ንንጉስ ንጐይታ የሱስ ርእየን እየ እሞ ጠፋእኩ በልኩ። ካብ ሱራፌል ሓደ ኸኣ ድማ ጓህሪ ካብቲ መሰውኢ ብጉጤት ወሲዱ ኣብ ኢዱ ሒዙ ናባይ ነፈረ። ብኡ ኸኣ ኣፈይ ተንከየ እሞ፣ "እንሆ እዚ ንኸናፍርካ ተንከዮ፣ ኣበሳኻ ረሓቐልካ፣ ሓጢኣትካ እውን ጸረየልካ" በለ። "ንመን ክልእኽ፣ መን ክኸደልና እዩ?" ዝብል ድምጺ እግዚኣብሔር ሰማዕኩ። ኣነ እውን፣ "እኔኹ፣ ለኣኸኒ" በልኩ። ንሱ ድማ፣ "ኺድ ነቲ ህዝቢ ምስማዕ ዝሰምዑ ግና ከይተስተውዕሉን ምርኣይሲ ይርእዩ ግና ከይ ኣይተለልዩን ኢኹም ኢልካ ተዛረቦም" እንዳበለ ይቕጽል። ኣብዚ እንታይ እዩ ዝኸውን ዘሎ? ኢሳያስ ብማዕዶ ኮይኑ ነቲ ኡዝያ ዝሞተሉ ዘመን እዩ ደስተውዕሎ ነይሩ። ኣብቲ ኡዝያ ዝሞተሉ ዘመን ኣብ ካልኣይ ዜና ምዕራፍ 26 ካብ 1 ከነስተውዕሎ ከለና፣ ኡዝያ ክመውት ከሎ ኣብ ዝነበረሉ ነቢ ዘካርያስ እዩ። ኣብቲ እዋን እቲ ኣብቲ ምድሪ እቲ ዝኸውን ዝነበረ እቶም ተባዓት ካህናት መጽሓፍ ቅዱስ ክዛረብ ከሎ ከምዚ ኢሉ፣ ኣብ ካልኣይ ዜና ምዕራፍ 26 ካብ 1 ሙሉእ እንድሕር ርኢኹሞ ናይ ኡዝያ ታሪኽ ትረኽብዎ ኢኹም። ኡዝያ ልቡ ምስ ሰልጠነ፣ ካብ 16 እንታይ ይብል? ምስ ሰልጠነ ግና ልቡ ንጥፍኣት ተዓበየሉ። ናብቲ መቕደስ እግዚኣብሔር ኣትዩ ኣብቲ መሰዊዕ ዕጣን ኢሉ ክዓጥን ኢሉ ንእግዚኣብሔር ኣምላኽ በደሎ። ካህን ኣዛርያ ምስኡ 80 ተባዓት ካህናት እግዚኣብሔር ሒዙ ደድሕሪኡ ኣተወ። ንሳቶም ንንጉስ ኡዝያ ተቓወምዎ፣ ከምዚ ኢሎም ከዓ ተዛረብዎ፣ "ወ ኡዝያ፣ ንእግዚኣብሔር ዕጣን ምዕጣንሲ ናይቶም ክዓጥኑ ተቐደሱ ካህናት ደቂ ኣሮን እዩ እምበር ናትካ ኣይኮነን። በዲልካ ኢኻ፣ እዚ ኸኣ ኣብ ቅድሚ እግዚኣብሔር ኣየኽብረካን እዩ እሞ ካብ መቕደስ ውጻእ" ኢሎም። ብዙሕ ኣብኡ ትሕቲኡ ዘሎ ቃላት ግዜ ከይወስድ ኣይክትርትሮን እየ። ስለዚ ኣብዚ እዋን እዚ ነዚኦም ሰባት፣ ነዚኦም 80 ተባዓት ሰባት ንምልዓል ኣብ ምድርና፣ ኣብ ህዝብና፣ ኣብ ቤተ ክርስቲያን ኤርትራ እዩ እቲ መደብ። እግዚኣብሔር ይመስገን። ስለምንታይ? ኡዝያ ተዘይሞይቱ ክልተ ነገር እዩ ዝኸውን። ኡዝያ እንተዘይሞይቱ ኣብ ቤት ክህነት ወይ ድማ ኣብ ቤት እግዚኣብሔር ከምቲ ኢሳያስ በታ ኡዝያ ዝሞተላ ንእግዚኣብሔር ምርኣይ ዝጀመረ፣ ምስትውዓሉ ምኽፋት ዝጀመረ፣ ምስትውዓል ናይ ብዙሓት ሰባት ኣይክፈትን እዩ። ኡዝያ ምስ ሞተ ምስትውዓል ረኺቡ ኢሳያስ። ኡዝያ ምስ ሞተ ድማ ኢሳያስ ነቲ ናይ እግዚኣብሔር ክብሪ፣ ዘፈራት ልብሱ ድማ ነቲ መቕደስ መሊእዎ፣ ህላውነት እግዚኣብሔር ናብ ህይወቱ ክመጽእ ከሎ ከስተውዕሎ ጀሚሩ ማለት እዩ። ሽዑ ድማ እንታይ ይብል ኣብኡ? መላእኽቲ ከም ዝረኣየ፣ ኪሩቤል፣ ሱራፌል ነቲ ክብሪ እግዚኣብሔር ከዲኖሞ፣ ነቲ እግዚኣብሔር ሸፊኖሞ ከም ዝረኣየ፣ መላእኽቲ ምርኣይ ማለት መንፈሳዊ ኣዒንቲ ምኽፋት ማለት እዩ። ካብኡ ድማ ትሕት ኢሉ ድማ "ቅዱስ እዩ እግዚኣብሔር፣ ቅዱስ እዩ እግዚኣብሔር፣ ቅዱስ እዩ እግዚኣብሔር፣ ኩላ ምድሪ ብኽብሩ መሊኣ ኣላ" ዝብል ድምፂ ድማ ሰምዐ። እንታይ? መንፈሳዊ ኣዒንቱ ድማ ተኸፍተ። ስለዚ መንፈሳዊ ኣዒንቲ ዘዕምት፣ መንፈሳዊ ኣዒንቲ ኣእዛን ዘጽምም፣ ናይ እግዚኣብሔር ክብሪ ከይትርኢ ኣብ መንጎ እንታይ ኢሉ፣ "ምስቲ ርኹስ ህዝቢ እነብር ኣለኹ። እዚ ታራ ዘውርደካ ናይ ኡዝያ መንፈስ ከይሞተ እዚ ኡዝያ እዚ ከይሞተ ተራኢኻ ትወርድ። እዚ ኡዝያ ልክዕ ምስ ሞተ ግን ናብቲ እግዚኣብሔር ዝረኣየልካ ክብሪ ትመጽእ፣ ምስትውዓልካ ይነቅሕ፣ ኣዒንትኻ ይኽፈት፣ ኣእዛንካ ድማ ይኽፈት። ነቲ ናይ እግዚኣብሔር ድምጺ ድማ ተጠንቂቕካ ትሰምዖ፣ ንመልእኽቲ ድማ ናይ እግዚኣብሔር ንጹር መልእኽቲ ሒዝካ ድማ ኣብቲ ምድሪ ትኸይድ ማለት እዩ። ንመን ክልእኽ፣ መን ክኸደለይ ምስ በለ፣ እኔኹ ክብል ከሎ ንሪኦ። ስለምንታይ? ካብቲ ናይ እግዚኣብሔር ክብሪ ኣፉ ምስ ተተንከፈ፣ እቲ ኣፉ ምስ ጸረየሉ፣ ኣበስኡ ምስ ጸረየሉ፣ ካብቲ ሲስተም ኣትይዎ ዝነበረ ውድቀት ምስ ተሰ፣ ካልእ ሰብ ኮይኑ ክኸይድ ከሎ፣ እዚ ድማ ንቤተ ክርስቲያን እዩ ዝውክል። ቤተ ክርስቲያን ክትነቅሕ፣ ቤተ ክርስቲያን ሪቫይቫል ክትከውን፣ ቤተ ክርስቲያን ምርኣይ ክትጅምር፣ ቤተ ክርስቲያን ምስማዕ ክትጅምር፣ ቤተ ክርስቲያን ህልዋት እግዚኣብሔር ከተስተውዕል፣ ንወለዶ ዝኸውን መልእኽቲ ክህልዋ፣ እግዚኣብሔር ንቤተ ክርስቲያን በዚ ናይ ክህንነት ቦታ ኢና ንሪኦ ዘለና። ኣብዚ ናይ ካልኣይ ዜና መዋእል ክንሪኦ ከለና ድማ፣ ኡዝያ ምስ ሞተ እንታይ እዩ ኮይኑ እንተ ደኣ ኢልና፣ ኡዝያ ምስ ሞተ ብድሕሪኡ ዝነገሰ ወዱ ዮታም ይበሃል። ዮታም ክነግስ ከሎ ብድሕሪ ኡዝያ ምስ ሞተ እዩ እቲ ቦታ ምስ ለቐቐ። ኡዝያ ምስ መጸ ድማ ኡዝያ ምስ ሞተ ድማ እዚ ዮታም ኣብቲ ንግስነት መጽዩ፣ ኣብቲ ቦታ ንግስነቱ መጽዩ። ኣብቲ ቦታ ንግስነቱ ምስ መጸ ድማ ካብ ምዕራፍ 27 እንድሕር ርኢናዮ፣ ኡዝያ ድማ ይብል፣ ምስ ሞተ ዮታም ክነግስ ከሎ ወዲ 25 ዓመት ነበረ። ኣብ የሩሳሌም ከኣ 16 ዓመት ገዘ። ስም ኣዲኡ ኸኣ የሩሻም፣ ንሳ ጓል ጻዶቅ እያ። ንሱ ናብ መቕደስ እግዚኣብሔር ደኣ ኣይኣተወን እምበር፣ ከምቲ ኣቦኡ ዝገበሮ፣ ኣቦኡ ኡዝያ ዝገበሮ ኩሉ ኣብ ቅድሚ እግዚኣብሔር ቅኑዕ ዘበለ ገበረ። እነሆ ህዝቢ ግና ይእብሱ ነበሩ። ንሱ ነቲ ላዕላይ ደገ ቤት እግዚኣብሔር ሰርሐ ይብለና። ነየናይ? ነቲ ላዕላይ ምስቶም ካህናት፣ ምስቲ ናይ መንግስትን ካህናትን እንዲና ንሕና። ስለዚ እዚ ንጉስ እዚ ቦትኡ ምስ ሓዘ፣ ነቲ ናይ ክህንነት ቦታ፣ ነቲ ናይ ቤት እግዚኣብሔር ነገር፣ ነቲ ላዕላይ ናይቲ ደገ ቤት እግዚኣብሔር እንታይ ገበረ? ሰርሐ። ምስራሕ ክጅምር ከሎ ንሪኦ። ዑዝያ የዕኒ እዩ። ዑዝያ ኣብ ርእሲ እዩ። ዑዝያ ኣብቲ መቕደስ ውሽጢ ከይተረፈ ደፊሩ ኣትዩ፣ ንርእሱ ለምጺ፣ ነቲ ወለዶ ለምጺ ኣትሒዝዎ እዩ። ኣሜን። ስለዚ እዚ ሰብ እዚ ግን ኡዝያ ምስ ሞተ፣ ኡዝያ ክመውት ምኽንያት ዝኾኑ ተባዓት 80 ዝኾኑ ብትብዓት ዝተስኡ ካህናት ነይሮም። እቲ ሽዑ ዝነበረ ሊቀ ካህን ነይሩ። ሎሚ ካህን እግዚኣብሔር ንቓሕ፣ ሎሚ ካህን እግዚኣብሔር ተስእ። ንኡዝያ ካብቲ መቕደሱ ተውፅኦ ንስኻ ኢኻ። ንኡዝያ ካብቲ ክኣትዎ ዘይግብኡ ስፍራ ዝኣተወሉ ንስኻ ኢኻ። ንኡዝያ ካብቲ መሰውኢኻ ዝሓዘ፣ መሰውኢ ናይ ቤትካ ዝሓዘ፣ መሰውኢ ናይ ቤተ ክርስቲያን ዝሓዘ፣ መሰውኢ ናይ ህዝቢ ዝሓዘ፣ መሰውኢ ናይ ሃገር ዝሓዘ፣ ኡዝያ ዝኾነ ለምጺ፣ ነታ ምድሪ ለምጺ ምኽንያት ዝኾነ፣ ነታ ምድሪ ጥፍኣት ዝኾነ ከተውጽእ ትኽእል ንስኻ ካህን ኢኻ። ኣብቲ እዋን እቲ እዚኦም ተባዓት ካህናት ኣትዮም ብትብዓት ተዘየውጽዎ ነይሮም፣ ኡዝያ መቕዘፍቱ ኣብኡ ምኾነ፣ ነቲ ወለዶ ድማ ዓብዪ ክሳራ ምኾነ። ካብቲ ዝነበሮ ንላዕሊ ክሳራ ምኾነ። ኡዝያ ግን ነዚ ፍርዲ እዚ ዝኾንዎ ካህናት እዮም። ካህናት ናይ ህዝበይ፣ ካህናት ናይ ቤተ ክርስቲያን፣ ካህናት ናይ እግዚኣብሔር፣ መንግስትን ክህንነትን ዝተቐበልካ ህዝቢ፣ ሎማዓንቲ ትሰምዓኒ ዘለኻ፣ ብኢየሱስ ክርስቶስ ስም ተንስእ። ኡዝያ ካብ ልዕሌኻ ይሙት። ብስም የሱስ ናይ ኡዝያ መንፈስ ካብ ልዕሌኻ ይነቐል። ኡዝያ ምስ ተነቕለ ጥራሕ እዩ እንታይ ዝኸውን? ቤተ ክርስቲያን ወይ ድማ ነቢያት ዝትስኡ፣ ኢሳያስ ዝትስእ፣ ቤተ ክርስቲያን ኣገልገልቲ ዝትስኡ፣ ዓይነቶም ዝኽፈት፣ ኣእዛኖም ዝኽፈት፣ ናይ እግዚኣብሔር ክብሪ ዝርእዩ። ኡዝያ ምስ ሞተ ድማ እዮም ነገስታት ቦትኦም ዝሕዙ እሞ ኣብ ምስራሕ ዝጅምሩ፣ ኣብ ምህናጽ ዝኣትዉ። ምህናጽ እዩ ጀሚሩ። እንታይ? ንሱ ነቲ ናይ ላዕሊ ደገ ቤት እግዚኣብሔር ሰርሐ። ካብ መካበብያ ኦፌል እውን ብዙሕ ሰርሐ። ዑዝያ ምስ ሞተ ስራሕ እዩ ዝጅምር። ንሱ ነቲ ኣብ ላዕሊ ደገ ቤት እግዚኣብሔር ሰርሐ፣ ኣብ መካበብያ ኦፌል ድማ ሰርሐ፣ ኣብ ከረን ይሁዳ ድማ ከተማ ሰርሐ፣ ኣብ ዱር ከኣ ዕርድታት ግንብታት ሰርሐ። ንሱ ኸኣ ምስ ንጉስ ደቂ ዓሞን ተዋጊኡ ሰዓሮም እሞ በታ ዓመት እቲኣ እቶም ደቂ ዓሞንን 100 ታለንት ብሩርን 10,000 ቆር ስርናይን 10,000 ቆር ስገምን ሃብዎ። እቶም ደቂ ዓሞን በታ ካልኣይትን ሳልሰይትን ዓመት ክንድዚ ሃብዎ። ዮታም መንገድታቱ ኣብ ቅድሚ እግዚኣብሔር ኣምላኹ ስለ ዘቕንዐ ድማ በርትዐ ይብል። ምስራሕን ምብርታዕን እዩ ዝኸውን። ሎሚ ኣብ ህይወትካ፣ ሎሚ ኣብ ቤትካ፣ ሎሚ ኣብ ቤተ ክርስቲያንካ፣ ሎሚ ኣብ ህዝብኻ፣ ሎሚ ኣብ ምድርኻ ምስራሕ ክኸውን፣ ምህናጽ ክኸውን፣ ኣብ ወለዶ ምህናጽ ክኸውን፣ ኣብ ኢኮኖሚ ምህናጽ ክኸውን፣ ኣብ ኤዱኬሽን ምህናጽ ክኸውን፣ ኣብ ሕክምና ምህናጽ ክኸውን፣ ኣብ ቢዝነስ ምህናጽ ክኸውን፣ ብኹሉ ሸነኽ ቢዝነስ ምስራሕ ክኸውን፣ ምህናጽ ክኸውን፣ ምብርታዕ ክኸውን፣ ምቕናዕ ክኸውን፣ ሎሚ ኣነ ንስኻን ካህን እግዚኣብሔር ተባሂልና ንጽዋዕ ኣብ ቦታ ክህንነትና ደው ኢልና ንኡዝያ ክንምጉቶ፣ ንኡዝያ ከነውጽኦ ከለና ጥራሕ እዩ። ኡዝያ ይሙት፣ ኡዝያ ከይሞተ ናይ እግዚኣብሔር ክብሪ ምርኣይ የለን፣ ኡዝያ ከይሞተ ህንጻ የለን። እሞ ህዝቢ ኣምላኽ ኣስተውዕል፣ ኣስተውዕል። እዚኦም ተባዓት ምስዚ ካህን እዚ፣ ካህን ኣዛርያ ምስኡ 80 ተባዓት ካህናት እግዚኣብሔር ሒዙ ደድሕሪኡ ኣተወ። ምእታው ከድልየና እዩ፣ ምእታው ከድልየና እዩ። ኣሜን። እዚ መልእኽተይ። ስለዚ በዚ ኣርእስቲ እዚ፣ በዚ ቅንያት እዚ ኣብ ቅድሚ እግዚኣብሔር ገዛእ ርእስና፣ ቤትና፣ ሕብረተሰብና፣ ቤተ ክርስቲያንና፣ ኣገልግሎትና፣ ህዝብና፣ ሃገርና ካብ ናይ ኡዝያ መንፈስ ነጻ ከነውጽኦ ንኽእል። ንሕና ኣነን ንስኻትኩምን ካህናት ኢና። ስለዚ መልእኽተይ ንካህናት እዩ። ካህናት እግዚኣብሔር ትብዑ፣ ብእግዚኣብሔር ጽንዑ፣ ልብኹም ቀጥ ይበል፣ ኣጆኹም። ሎሚ እዚ መንፈስ እዚ ብስም የሱስ ክርስቶስ ኣብ ልዕሊ ነፍሲ ወከፍኩም ይእቶ። ዘበርትዕ መንፈስ፣ መንፈስ ኣተወኒ እሞ ብእግረይ ቆምኩ፣ በርታዕኩ ከም ዝበለ፣ ሎሚ ብስም የሱስ ክርስቶስ ዘበርትዕ መንፈስ ኣብ ልዕሌኹም ይእቶ። ብስም የሱስ ክርስቶስ እግዚኣብሔር ኣብዚ ዘለኹሞ ይባርኩም። መልእኽተይ ወዲኤ ኣለኹ። ተባረኹ፣ ብሩኻት ኢኹም።